ሰላምታና ተቐበሉ ፍቱዋት ተኸታተልቲ ናይዛ ቻነል። ንሎሚ ዝሓዝናዮም ሓጸርቲ ዜናታት ስፖርት ነቕርበልኩም። ሰናይ ምክትታል። ኤል ሳልቫዶር ኣብ ስቴድዮም ብዘጋጠመ ዕግርግርን ጸቕጥቅጥን ብውሕዱ 12 ሰባት ሞይቶም። ኣብ ኤል ሳልቫዶር ከተማ ሳን ሳልቫዶር ኣብ ዝርከብ ስቴድዮም ብእተፈጥረ ዕግርግርን ምጽቕቓጥን ብውሕዱ 12 ሰባት ህይወቶም ከም ዝሓለፈ ሰበ ስልጣን እታ ሃገር ሓቢሮም። እዚ ኣብ ስቴድዮም ኩስካትላን ዘጋጠመ ሓደጋ ኣብ መንጎ ኣልያንዛን ሳንታ ኣናን እተባህላ ክልተ ጋንታታት እታ ሃገር ግጥም ከካይዳ ኣብ ምቅርራብ እንከለዋ ክኸውን እንከሎ፣ ብምኽንያት እቲ ሓደጋ እቲ ጸወታ ከም ዝቋረጽ ተገይሩ እዩ። ፖሊስ እታ ከተማ ከም ሳዕቤን ናይቲ ሓደጋ ልዕሊ 18 ዓመት ዝዕድሚኦም ሸውዓተ ደቂ ተባዕትዮን ክልተ ደቂ ኣንስትዮን ሽዑ ንሽዑ ከም ዝሞቱ ኣረጋጊጹ። ብዝሒ ዘለዎም ተዓዘብቲ ማዕጾ እቲ ስቴድዮም ምስ ተዓጽወ ፈንጢሶም ንውሽጢ ንምእታው ብዝፈጠርዎ ዕግርግር እዩ እቲ ሓደጋ ከጋጥም ክኢሉ። እቶም ሰበ ስልጣን ከም ዝሓበርዎ፣ ገለገለ ተዓዘብቲ ሕጋዊ ዘይኮነ ትምዩን ቲኬት ሒዞም እዮም ናብቲ ሜዳ መጺኦም። ነዚ ንምጽራይ ከኣ መርመራ ተጀሚሩ ከም ዘሎ ወሲኾም ሓቢሮም። እቲ ግጥም ኩዕሶ እግሪ እናተኻየደ ብቐጥታ ዝፍኖ ዝነበረ ናይ ዩትዩብ ቪድዮ ከም ዘርእዮ፣ ኣብ ከባቢ ኮፍ መበሊ ተዓዘብቲ ዕግርግር እናተፈጥረን ብኡ ንብኡ ከኣ እቲ ጸወታ ክቋረጽ እንከሎን እዩ ዘመልክት። ኣብ ካልእ ስእልታት ማሕበራዊ መራኸቢታት እተፈነወ ስእልታት ከም ዘርእዮ ከኣ፣ ብደገ ዝነበሩ ተዓዘብቲ ኣብ መእተዊ ኣፍ ደገ ሓጹር ኣፍሪሶም ንውሽጢ ንኽኣትዉ ክቃለሱ እንከለዉ እዩ ዘርኢ። ድሕሪ እተወሰነ ደቓይቕ ከኣ፣ ሰራሕተኛታት ህይወት ኣድሕን ነቶም በቲ ጽቕጥቅጥ ዝወደቑ ሓገዝ ክገብሩሎም ተራእዮም። ሓደ ካብ ሰራሕተኛታት ህይወት ኣድሕን ንጋዜጠኛታት ኣብ ዝሃቦ ሓበሬታ፣ እቲ ብደገ ዝነበረ ህዝቢ ብሓንሳብ ኮይኑ ነቲ ማዕጾ ብሓይሊ ምስ ደፍኦ ነው ኢሉ ተኸፊቱ፣ ብዝሒ ዘለዎ ሰብ ከኣ ካብ ደገ ንውሽጢ ኣትዩ ይብል። ፕረዚደንት ሃገር ነቲ ሓደጋ ካብ ትጽቢት ወጻኢ ክብል ነቲ ኣጋጣሚ ክገልጾ እንከሎ፣ ዓሚቕ መርመራ ክካየደሉ ምዃኑ ሓቢሩ ኣሎ። እቲ ፕረዚደንት ኣብ ሓበሬትኡ፣ ጋንታታት፣ ሓለፍቲ እቲ ስቴድዮም ይኹኑ መራሕቲ እቲ ሊግ፣ ኮታ ኣብ ልዕሊ ኩሉ እቲ ዝምልከቶ መርመራ ክካየድ ምዃኑ ገሊጹ ኣሎ። ሓላፊ ህዝባዊ ርክባት እቲ ፕረዚደንት ኣብ ናይ ትዊተር ሕሳቡ ከም ዝሓበሮ፣ ፕረዚደንት ሃገር ኩሎም እቶም ኣብዚ ጥፍኣት እዚ እተሳተፉ ወይ ኢድ ዘለዎም ዘበሉ ዝግብኦም መቕጻዕቲ ክረኽቡ ምዃኖም ሓቢሩ። ብመሰረት ሓበሬታ እቶም ሰበ ስልጣን፣ 90 ሰባት ሕክምናዊ ሓገዝ ክግበረሎም እንከሎ፣ ካልኦት በቲ ሓደጋ እተሰናበዱ ከኣ ከም ዝረጋግኡ ከም ዝተገብረ ተገሊጹ። ፈደረሽን ኩዕሶ እግሪ ኤል ሳልቫዶር ትማሊ ሰንበት እውን ቀጺሉ ክውዕል ዝነበሮ ኩሉ ግጥማት ንግዚኡ ክካየድ ከም ዘይኮነ ሓቢሩ ኣሎ። እቲ ፈደረሽን ብምውሳኽ በቲ ዘጋጠመ ሓደጋ እተሰምዖ ሓዘን ብምግላጽ፣ በቲ ሓደጋ ህይወቶም ናይ ዝሰኣኑ ስድራ ቤታት ሓገዝ ክገብር ምዃኑ ቃል ኣትዩ ኣሎ። ዕድል ናይ ሎም ዓመት ፕሪምየር ሊግ እንግሊዝ ዘወሰነ 10 ፍጻሜታት። ማንቸስተር ሲቲ ንኣርሰናል ካብ ጥርዚ እቲ ሊግ ብምውራድ ናይ ሎም ዘበን ተዓዋቲት ፕሪምየር ሊግ እንግሊዝ ክትከውን ክኢላ ኣላ። ኣብ ዝበዝሕ ናይ ሎም ዘበን ዓመተ ውድድር ደድሕሪ ኣርቴታ ክትጓዓዝ ዝሓገየት ሲቲ ኣብ ናይ መወዳእታ ወርሒ ጽዋእ እቲ ሊግ ክትዓትር ክኢላ ኣላ። ኣብዚ ሓያሎ ተርእዮታት ዝነበሮ ናይዚ ሒዝናዮ ዘለና ዓመተ ውድድር ፕሪምየር ሊግ እንግሊዝ ነተን 10 ነቲ ናይ መወዳእታ ዕድል እቲ ውጽኢት ወሰንቲ ዝኾና ኣጋጣሚታት እስከ ንመልከት። ቀዳመይቲ ፈላሚት ሾት ሃላንድ። ሕጂ ክንዝክሮ እንከለና፣ ቅድሚ ነዊሕ እዋናት ዘጋጠመ ኮይኑ ክስምዓና ይኽእል እዩ። ኣብ ምጅማር ናይ ሎም ዘበን ውድድር ኣብ ናይ ኮሚዩኒቲ ሺልድ ግጥም ኤርሊን ሃላንድ ሾቶ ምቑጻር ክጽገም እንከሎ፣ ዳርዊን ኑኔዝ ከኣ ደሚቑ ኣምስዩ። ኣብቲ ግጥም ሊቨርፑል 3 ብ1 እያ ተዓዊታ። ብዙሓት ሰባት ከኣ ነቐፌትኦም ኣውሒዞም ነይሮም። ኣብ ሰሙኑ ኸኣ ግጥማት ፕሪምየር ሊግ ጀሚሩ። ኖርዌዣዊ ሃላንድ ከኣ ክልተ ሾቶታት ኣመዝጊቡ። ሲቲ ኣብ ልዕሊ ዌስትሃም ድማ 2-0 ተዓዊታ። ዋላ እኳ ኣብታ ዝሰዓበት ግጥም ኣንጻር ቦርንማውዝ ሾቶ እንተዘየቑጸረ፣ ብድሕሪኡ ኣብ ዝሰዓበ ሸውዓተ ተኸታተልቲ ግጥማት ግና ሾቶታት ካብ ምቑጻር ድሕር ኣይበለን ማሽን ሾቶታት ሃላንድ። ካልኣይቲ ሲቲ ንማንቸስተር ዩናይትድ ዝደሃኸትሉ ግጥም። ደርቢ ማንቸስተር ናይ ወትሩ ተናፋቒ ግጥም እዩ። ኣብዚ ፈላሚ ናይ ሎም ዘበን ግጥም ደርቢ ከኣ ሲቲ ንዩናይትድ 6 ብ3 እያ ድሂኻታ። ኣብቲ ጸወታ ሃላንድ ሃትሪክ ክሰርሕ እንከሎ፣ ፊል ፎደን ድማ ብተመሳሳሊ ሰለስተ ሸቶታት ብምምዝጋብ ደሚቑ እዩ። ኣብታ እዋን እቲኣ ተጻወቲ ኤሪክ ተን ሃግ ኣብ ጽቡቕ ቁመና እዮም ነይሮም። ቅድሚ እዛ ግጥም ግን ቅድሚ ቅሩብ ሰሙናት ኣብ ልዕሊ ኣርሰናል ናይ 3 ብ2 ዓወት ኣመዝጊቦም ነይሮም እዮም። ሳልሰይቲ ናይ ደብሩይነ እትድነቕ ሸቶ። ኣብ ምዝዛም ወርሒ ጥቅምቲ 22 ሸቶታት ዘቑጸረ ሃላንድ ኣብ ነፍሲ ወከፍ ግጥማት ሲቲ ተሰሊፉ እዩ። ኣብቲ ኣንጻር ሌስተር ሲቲ ዝነበረ ግጥም ግን ኣይተሰለፈን። ኣብታ እዋን እቲኣ ኣርሰናል ቅድሚ ምስ ኖቲንግሃም ፎረስት ምጽዋታ ሲቲ ኣብዛ ግጥም እዚኣ ብምስዓር መሪሕነት ፕሪምየር ሊግ ክትሕዝ ድሌት ነይርዋ። ሽዑ ከኣ እዩ ኣብ ምውዳእ ናይ ካልኣይ እብረ ደብሩይነ ካብ ክሊ ፍጹም ቅላዕ መቕጻዕቲ ወጻኢ ኢዱ ንድሕሪት ገይሩ ቦሎኽ ዝበለ። ካብ ናይ 25 ሜተር ርሕቀት ኣትሪሩ ዝቐልዓ ኩዕሶ ከኣ ምስ መርበብ ተወሃሂዳ ክለቡ ሲቲ ዓወት ተጓናጺፋ። ራብዐይቲ ፍጹም ቅላዕ መቕጻዕቲ ሃላንድ። እዛ ፍጻመ እዚኣ ኣብቲ ኣርሰናል መሪሕነት እዚ ሊግ ሒዛ ምርኢት ኮይናትሉ ዝነበረት እዋን እዩ። ተጻወትቲ ሲቲ እታ እዋን ፈጺሞም ነጥቢ ከባኽኑ ከም ዘይብሎም ጽቡቕ ገይሮም ዝፈለጡላ እዋን እያ። ሲቲ ኣብ ሜዳ ኢትሓድ ኣንጻር ፉልሃም ትገጥም ነይራ። ቅድሚኡ ኣብ ዝሓለፈ ትሽዓተ ግጥማት ተዓዊታ እያ። ሓደ ተጻዋታይ ብቀይሕ ዝወጽእ ሲቲ ኣብ መበል 95 ደቃይቕ ፍጹም ቅላዕ መቕጻዕቲ ረኺባ። ሃላንድ ኩዕሶ ሒዙ ናብ መቕልዒ ቦታ ቀረበ። ንእለት ቀሊዑ ኸኣ ኩዕሶን ሰኪዐትን ኣራኺቡ። በዛ ዓወት እዚኣ ኸኣ እቲ ኣብ መንጎ ኣርሰናልን ማንቸስተር ሲቲን ዝነበረ ቅልስ ክቕጽል ክኢሉ። ሓምሸይቲ ተቐይሩ ዝኣተወ ማህረዝ። ኣርሰናል መዳርግቲ ከይረኸበት እትቕጽለሉ ዝነበረት እዋን እዩ። 5 ጥሪ ሲቲ ኣንጻር ቸልሲ ክትገጥም ናብ ስታንፎርድ ብሪጅ ኣቕኒዓ። ኣብዛ ጸወታ እንተተሳዒራ ምስ ኣርሰናል ዘለዋ ፍልልይ ናብ 8 ነጥቢ ክዓቢ ዝነበረሉ ጸወታ እዩ። ተጻወትቲ ሲቲ ኣብዛ ግጥም እዚኣ ድኹማት ኮይኖም ተራእዩ። ሽዑ ኸኣ ጓርዲዮላ ንማህረዝን ግሪሊሽን ቀይሩ ዘእተዎም። ማህረዝ ካብ ግሪሊሽ ዝረኸባ ኩዕሶ ምስ መርበብ ቸልሲ ብምውህሃድ ካብ ስታንፎርድ ብሪጅ 3 ነጥቢ ሒዞም ክምለሱ ድማ ኣብቂዑ። ሻድሸይቲ ማንቸስተር ሲቲ ምስ ኣርሰናል። ትጽቢት እተነብረላ መዓልቲ ኣኺላ። መራሒት እቲ ሊግ ኣርሰናል ኣብ ሜዳኣ ምስ ሲቲ ትራኸበሉ መዓልቲ ነይሩ። እዚ ንኣርሰናል እቲ ዝዓበየ ፈተና እዩ ተባህለ። ኣርሰናል ኣብዚ ግጥም እንተተዓዊታ ብናይ 3 ነጥቢ ፍልልይ ንሲቲ ክትመርሓ እያ። ሲቲ ብጊደኣ እንተስዒራ ኸኣ ድሕሪ ወርሒ ሕዳር ንፈለማ እዋን መሪሕነት እቲ ሊግ ክትርከብ ነይራ። ደብሩይነ ፈላሚ ሸቶ ሲቲ ኣቑጸረ። ድሕሪ ቁሩብ ከኣ ቡካዮ ሳካ ንክለቡ እተመዓራሪ ሸቶ ብምምዝጋብ ንሜዳ ኤሚሬትስ ኣነቓነቖ። ይኹን እምበር ሃላንድን ግሪሊሽን ዘስዓብወን ክልተ ሸቶታት ሲቲ ተዓዋቲት ክትከውን ክኢላ። ብዙሓት ኣፍቀርቲ ኩዕሶ እግሪ ኸኣ እታ ምሸት እቲኣ እያ ዋንጫ መን ከም እትዓትር ዝሓበረት ይብሉ። ሻብዐይቲ ማህረምቲ ሳሊባ። ደገፍቲ ኣርሰናል ኣብ ውዱእ ግዜ ከመይ ጌርኩም ዋንጫ ፕሪምየር ሊግ ኣሕሊፍኩም ክትህቡ ክኢልኩም ኢልካ ምስ እትሓቶም ዝህቡኻ ሓንቲ ምኽንያት ኣላ፣ መጉዳእቲ ዊልያም ሳሊባ። እዚ ፈረንሳዊ ዓንዲ ሕቖ ኣርሰናል እዩ ነይሩ። ኣብ ቅልስ ኤውሮፕያን ሊግ ኣንጻር ስፖርቲንግ ሊዝበን ዝነበረ ግጥም ብዘጋጠሞ ማህረምቲ ድማ ካብ ጸወታ ክወጽእ ተራእዩ። በዚ ኣየብቅዕን፣ ካልእ ተኸላኻላይ እታ ጋንታ ብምኽንያት መጉዳእቲ ንኣዋርሕ ናብ ሜዳ ከም ዘይምለስ ተሰሚዑ። ድሒሩ ኣብ ዝሰዓበ ሸውዓተ ግጥማት ልዳት ኣርሰናል ክድፈር ክኢሉ። ኣብ ኩለን ጸወታታት ከኣ ሸቶታት ኣእንጊዱ። ሻምናይ ኣርሰናል ኣንጻር ሊቨርፑል። ናብ ሜዳ ኣንፊልድ ዘቕንዐት ኣርሰናል ድሕሪ 11 ዓመታት ኣብ ሜዳ ኣንፊልድ ዓወት ከተስተማቕር ሓሊና ነይራ። ኣብ ውሽጢ 28 ደቃይቕ ክልተ ሸቶታት ብምቑጻር ከኣ ንሜዳ ኣንፊልድ ጸጥ ከተብሎ ክኢላ። በዚ ዘይተዳህሉ ዘ ሬድስ ካብ ድሕሪት ተበጊሶም ክልተ ሸቶታት ብምምዝጋብ ብናይ ሓባር ዓወት ነቲ ጸወታ ዛዚሞሞ። እዚ ካዩ ተጻወትቲ ኣርሰናል ጸቕጢ ዋንጫ ኣብ ፈተና ኣእትይዎም ከም ዝነበረ ጋህዲ ዝገበረ። ኣብቲ እዋን እቲ ሲቲ ካብ ኣርሰናል ብ6 ነጥቢ ተፈልያ እኳ ተነበረት፣ ሓደ ተረፍ ጸወታን ሓንቲ ግጥም ከኣ ኣንጻር ኣርሰናል ዝነበራ። ታሽዐይቲ ፍጹም ቅላዕ መቕጻዕቲ ሳካ። ድሕሪ ግጥም ኣንጻር ሊቨርፑል ኣርሰናል ናብ ዌስትሃም ኣቕኒዓ። ኣብ ውሽጢ 10 ደቃይቕ ከኣ ብገብርኤል ጀሱስን ማርቲን ኦዴጋርድን 2-0 ንጸወታ ክትመርሕ ጀሚራ። እንተኾነ ዌስትሃም ብክልተ ሸቶታት ተመዓራርያ፣ ነጥቢ ተማቒላ ድማ ነቲ ጸወታ ዛዚማቶ። ናይዛ ግጥም እታ ዝዓበየት ነጥቢ ኣርሰናል 2 ብ1 ትመርሓሉ ኣብ ዝነበረት እዋን ሳካ ዝረኸባ ፍጹም ቅላዕ መቕጻዕቲ እያ። ሳካ ቀሊዑ ካብ ክልል ልዳት ወጻኢ ስለ ዝሰደዳ ከኣ እታ ዕድል ባኺና። 10ይቲ ማንቸስተር ሲቲ ንኣርሰናል ዝሰዓረትሉ ግጥም። ዋላ እኳ ኣርሰናል ነጥቢ እናኣጥፈአት እንተነበረት፣ ክሳዕ እቲ እዋን እቲ ዋንጫ ናይ ምዕታር ዕድል ነይርዋ እዩ። ናብ ሜዳ ሲቲ ብተስፋ ዘምርሐት ኣርሰናል ሓሳብ ልባ ኣይሰመረላን። ኣብ ሻብዓይ ደቂቕ ደብሩይነ ውልቃዊ ብቕዓቱ ዘንጸባረቓላ ሸቶ ብምምዝጋቡ ተስፋ ኣርሰናል ብእዋኑ እዩ ጸልሚቱ። ሲቲ ሰለስተ ሸቶታት ብምውሳኽ ድማ ነቲ ጸወታ 4 ብ1 ክትዕወተሉ ክኢላ። እዚ ስዕረት እዚ ንዘ ጋነርስ ሓደ መልእኽቲ ነይርዎ እዩ፣ ዋንጫ ናይ ምዕታር ዕድልኩም ናብ 10% ምውራዱ። ሕጂ እውን ተስፋ ዝቖረጹ ዘ ጋነርስ ንብራይተን ኣብ ሜድኦም ኣእንጊዶም ብምስዓሮም ካብ 2004 ንደሓር ዋንጫ ንምዕታር ዝነበሮም ተስፋ ቅሂሙ። ብንብዓት እተዛዘመ ርክብ ቦቢን ኣንፊልድን። ምስታ ክለብ ዝጸናሕኩሉ እዋንን ምስ መጻውተይ ዝሰራሕናዮ ታሪኽን እሕበን ይብል ቦቢ ፌርሚኖ። ሮቤርቶ ፌርሚኖ ን8 ዓመታት ተጻዋታይ ሊቨርፑል ምንባሩ ከም ዘኹርዖ እዩ ዝገልጽ። ኣብ ክራማት 2015 ዝነበረ መስኮት ምስግጋር ናብ ሊቨርፑል እተጸንበረ ፌርሚኖ ብዝነበሮ ዝነኣድ ጸባይ ብኣባላት እታ ጋንታን ደገፍታን ኣዝዩ ፍቱው እዩ። እዚ ብራዚላዊ ዝነውሐ ኣብ ሊቨርፑል ዝጸንሓሉ እዋን ኣብ ትሕቲ የርገን ክሎፕ ኮይኑ ዘሕለፎ ኮይኑ፣ ክለቡ ሊቨርፑል ድሕሪ 30 ዓመታት ዋንጫ ፕሪምየር ሊግን ዋንጫ ሻምፒዮንስ ሊግን ክትዕወት ዘብቅዐ እዩ። እዚ ተጻዋታይ እዚ ግን ኣብዚ ሕጂ እዋን ኣብታ ክለብ ኣይክህሉን እዩ። ክሎፕ ንውድድር ዓመተ 2023-24 ነቲ ግጥማት ዝኾኖ ተካኢ ተጻዋታይ ከምጽእ ድማ ትጽቢት ይግበረሉ። ፌርሚኒዮ ኣብ ናይ መወዳእታ ጸወትኡ ክለቡ ሊቨርፑል 3 ነጥቢ ካብ ምስኣን ኣድሒኑ። ኣብ ልዕሊ ኣስቶን ቪላ ኣብ መበል 88 ደቂቕ ብዘመዝገባ ሸቶ ብናይ ሓባር ዓወት ነጥቢ ተማቒላ ክትወጽእ ኣኽኢሉ እዩ። እወ፣ ክንስዕር ኣይከኣልናን። ብርግጽ እዚ እቲ ንደልዮ ውጽኢት ኣይኮነን። ይኹን እምበር ኣብ ቅድሚ ደገፍተይ ዘካየድክዋ ናይ መወዳእታ ጸወታ እያ። ቤተሰበይ፣ ኣዕሩኽተይ ኩሎም ኣብዚ እዮም ዘለዉ። ኣዝየ ስምዒታዊ ኮይነ ኣለኹ። ኣዝየ ሕጉስ እየ ናይ መወዳእታ ሸቶይ ብምምዝጋበይ፣ እሞ ኸኣ ማልያ እዛ ዓባይ ክለብ ወድየ ክብል ምስ ሊቨርፑል ንዝጸንሖ ናይ ኩዕሶ እግሪ ዘመኑ ገሊጹ። ናብዚ ኣብ ዝመጻእኩሉ እዋን ኩነታት ኣየር ይኹን እቲ ኩነታት ኩዕሶ እግሪ ንኽለምዶ ኣዝዩ ከቢድ እዩ ነይሩ። ንኹሉ ተጻዋታይ ሓደ ዓይነት እዩ፣ ግን ፈጣሪ ይመስገን ንኹሉ ነገራት ኣስሊጥና፣ ኣብ ሓደ እዋን ከኣ ንኹሉ ስዒርና። ብዘይ ኣባላት ጋንታይ፣ ቤተሰበይን ኣሰልጣንየይን እዚ ፈጺምካ ክሕሰብ ዝከኣል ኣይኮነን። ብሓባር ኮይንና ብዝሰራሕናዮ ታሪኽ ከኣ ኣዝየ ሕቡን እየ ክብል ወግዓዊ መፋነዊ ኣብ ዝተገብረሉ ንደገፍቱ ብንብዓት ገሊጹ። ቸልሲ ንኣጥቃዒ ጁቬንቱስ 80 ሚልዮን ዩሮ ሰሊዓ። ቸልሲ ንኣጥቃዒ ኢጣልያዊት ክለብ ጁቬንቱስ ዱዛን ቭላሆቪች ዕላማኣ ብምግባር ኣብ ናይ ዝመጽእ ክረምቲ መስኮት ምስግጋሩ ንምፍራሙ 80 ሚልዮን ዩሮ ከም ዝሰለዐት ESPN ሓቢራ። ወዲ 23 ዓመት ቭላሆቪች ኣብ ክራማት 2022 ናይ ምስግጋር ወቕቲ ካብ ፊዮሬንቲና ብ81.6 ሚልዮን ዩሮ ናብ ቱሪን ተሰጋጊሩ። ምስ ጁቬ ዝኣተዎ ውዕል ክውድእ ከኣ ገና 3 ዓመታት ይተርፎ። ዱዛን ኣብዚ ንሓደ ዓመት ምስ ጁቬንቱስ ዝጸንሓሉ እዋን ኣብ 62 ግጥማት 23 ሸቶታት ክቑጽር ክኢሉ እኳ እንተኾነ፣ ምስ ቀንዲ ኣጸዋውታ ኣሰልጣኒ ማሲሚላኖ ኣሌግሪ ምኽንያት ብምግባር ግን ኣብታ ክለብ ናይ ምጽንሑ ጉዳይ ኣጠራጣሪ ኮይኑ ኣሎ። ጁቬንቱስ ኣብ ዝሓለፈ ወርሒ ካብ ዘዋህለለቶ 15 ነጥቢ ክቑረጻ ውሳነ ብእተዋህባ መሰረት፣ ኣብ ናይ ሎብዘበን ሴሪኣ ኢጣልያ ሳልሳይ ደረጃ ሒዛ ክትዛዝም እንከላ፣ ኣብ ናይ ዝቕጽል ዓመተ ግጥማት ሻምፒዮንስ ሊግ ተሳታፊት ከም እትኸውን ቅድመ ግምት ተዋሂብዋ እዩ። እቲ ዝነበራ ጉዳይ ክሲ ናብቲ ናይ ፈደረሽን ኩዕሶ እግሪ ኢጣልያ ይግባይ ሰማዒ ኮሚተ ቀሪቡ ብምህላዉ፣ ሓድሽ ውሳነ ክወሃባ ኣብ ትጽቢት ትርከብ። ምስ ጁቬንቱስ ሕጉስ ዘይኮነ ቪላሆቪች ኣብ ፊዮሬንቲና እንከሎ ኣብ ዕላማ ዘእተወቶ ቸልሲ ነዚ ኣብ መስመር ምጥቃዕ ዝስለፍ ተጻዋታይ ንምስሓብ ወሲና ኣላ። ኢጣልያዊት ክለብ ጁቬንቱስ ከኣ ብዛዕባ መጻኢ መስርሕ ምስግጋር እቲ ሴርቢያዊ ፕሮፌሽናል ኣጥቃዒ ክትሓስብ ጀሚራ ትርከብ። ንቸልሲ ከሰልጥን ተመዚዙ ዘሎ ፖቸቲኖ ብሉጽ ቁጽሪ 9 ተጻዋታይ ከፈርም ከም ዘለዎ ተነጊርዎ ኣሎ። ቭላሆቪች ናብ ስታንፎርድ ብሪጅ ናይ ምኻድ ድሌት እኳ እንተሃለዎ፣ ዛጊት ግን ክለባት ባየር ሙኒኽን ኣትለቲኮ ማድሪድን ኣብ ልዕሊ እዚ ተጻዋታይ ተገዳስነት ኣሕዲረን ኣለዋ። ክቡራት ሰማዕትና፣ ንሎሚ ዝሓዝናዮ ትሕዝቶ ኣብዚ ፈጺምና ኣለና። ከም ወትሩ ላይክ ብምግባር ዘለኩም ምትብባዕ፣ ኮመንት ብምጽሓፍ ድማ ዘለኩም ዝኾነ ይኹን ርእይቶ ነቐፌታ ጸሓፉልና ኢኹም። ብዝተረፈ ሰላም ወሰናይ።